ክድውለልኪ እናበልኩ እኮ ኢኺ መጺኺ። ምቕሳን እንድየ ስኢነ ትሳሬ፣ ተዘራሪብኩም ዲኸ? እዋይ፣ ኣይተ ነፊሕ እንድዩ ክትኮሰልኪ ደልዩ። ኣነ ኸኣ ካብኡ ይሕለፍ ኢለ፣ ዋላ ይፈንጀር ይተኮስ ኢለ ኣስቅጥ ኣቢለ እየ ደለኹ። እሞ ንስኺ ነቲ ዘረባ ደይትገድፍዮ? ከም ቀደምኩም ክትኮኑ ደይትፍትኑ? ነዚ ዘቕንቕ ሓዳርኩምን ፍቕርኹምን ናብ ንቡር ክትመልስዎ ደይትፍትኑ? እዋይ ክብረይ፣ ፍቕሪ ደኣ ኣብ መጀመርትኡ እዩ እምበር ኣብ ሓዳር ምስ ኣተኻ ኣይ መዓት ቢንቶታትን ትሪኮላታትን እንድዩ ዘሎ። ኣቲ ክንደይ ክትዛረቢ ኢኺ ጓለይ ንስኺ? ኣፍሪሕኽኒ እምበር። ግዳ ናይ ፍቕሪ፣ ናይ ሰላም፣ ናይ ቂም፣ ናይ ተንኮል ፋይላት ኣብ ከረዲንሳኺ ከም ዘሎ ከተረጋግጺ ክትክእሊ ኣለኪ። ንምንታይ? ማለተይሲ ጽቡቕ ጥራሕ ተጸቢኺ ዳሕራይ ከምዚ ከማይ ከይትስንብዲ። እቶም ምቁራት ናይ ፍቕሪ ግዜያት ይውሸቡ እዮም። እዋ። እዋ። ሕጂ ግዳ ኺዲ ነቦይ እዛ ጓልካ ገለ ግበራ በልዮ። ጽባሕ ንግሆ እንሱ በትሪ ኣነ መጉዲ ቡን ከየልዓልና ከለና ገለ ከይመጽእ። ጉዳ። ደሓን በሊ። ኣነስ ከይደ ይነግሮም ደሓን። ሕጂ ኸ ቢያንስ ተኸብሉ እዮም ጓለይ። ዋላ ደኣ ብጥሜት ክርትም በል እምበር፣ ሰሪሐ ከብልዓካ እሞ ኸኣ ኣብ ጎንኻ ክድቅስ ክሳደይ ንኻራ። ይትረፍ ከምዚ ቁኖስ ተቆኒንኪ፣ ወላ ታንኪ ዝሕንኩል ኣልባሶ እንዶ ተቆነኒ፣ ዕደ ከም ቀደመይ ክሳደይ ንኻራ ንዓኽሲ። ጽንሒ ጥራይ፣ ከም ድሙ ኛው ኛው ክንበሃል ኢና። ኣቱም ኣቢ ሃንሰይ፣ እንታይ ድየ ክብለኩም ደልየ? እንታይ ክትብልኒ ደሊኺ? እንታይ ዲኺ ኮይንኪ ክብራ ጓለይ? ሎሚ ዶ ናብ እንዳ ሰብ ይግየሽ ይብጻሕ? እሱስ ሓቅኹም፣ ግናስ። ግና ሚና ጢና ኣይተእትውላ እዛ ዘረባ። ብዛዕባ ሳራ ጓለይ ዲኺ ክትዛረብኒ ደሊኺ? እወ፣ ብዛዕባ ናይ ሳራ እዩ። ብኸመይ ደኣ ፈሊጥኩም? ሳሕቲ እኮ ዛዕጎል እፈትን እየ። እ? እንታይ ዛዕጎሉ? ኣነስ እቲ ናይ እቲ ናይ ሓዳራ ባእስን ዕግርግርን ዲኺ? እወ፣ ንሱ። ብኸመይ ደኣ ፈሊጥኩም? ደዊላሃልኩም ነይራ ድያ? ኣቲ፣ ከመይ ዝበለ ሓዳራ ጠንጢና ናብ ወጻእ ናብ ኣዲኣ ድያ ክትከይድ ደልያ? ወሪድዋ። እሞ እንታይ ደኣ ኮንኪ እስኺ ከም ሳንዳኣ መጠን ዘየዘራረብክያ? ወይ ንበዓል ቤታ ከተዘራርብዮ ዘይፈተንኪ? ሳንዳ እንታይ ድዩ ስርሓ? ንስኺ ዲኺ ባኢስክዮ? ውይ፣ ተውሳኸይ። እሞ እንታይ ደኣ ኮንኪ ንስኺ ትዓርቅዮም ዘይፈተንኪ? ምስማዕ እንተ ኣብዮምኺ ናባና ሪፈር ትብልዮም። ንሕና ኸኣ ምስማዕ እንተ ኣብዮምና ናብ ኮማዊ ቤት ፍርዲ ወይ ናብ ላዕለዋይ ቤት ፍርዲ ሪፈር ንብሎም። ኣቱም ኣቢ ሃንስ፣ እዚ እኮ ብዛዕባ ጉዳይ ጓልኩም እዩ። ተኾነኸ? እሞ ኣብዚ ግዜ እዚ ሰብ ይበተን፣ ፋሕ ይበል፣ ይፈናተት ተተባህለስ ንሕና ሓዳር ክንብትን፣ ሰብ ሓዳር ክንፈላሊ? እሞ እዚ ምስኡ እንታይ ምትሕሓዝ ኣለዎ? እዚ እኮ ጉዳይ ሓዳር እዩ። እዋ፣ እሞ ክንዓርቕ ክነፋትሕ ኢልና ገዛ ገዛ ምኻድ፣ ፈቖዶ ጅራፍየርን ገረብ ምኻድ ከ ንዓና ንዓበይቲ ጽቡቕ ዶ? ኣረጋውያን ዝጸልእ ሕማም እኮ እዩ መጺእና ዘሎ። ኣቤት ኣቤት ናባና መጺኡ ዘሎ ኣንቲ ናይ እንዳ መን ሓጢኣት እዩ? ከምኡ ትበሉ። መን ኢሉ ንዓበይቲ ጥራይ ዝቐዝፍ? እንኮላይ ንመንእሰያት እዩ ዝቐዝፍ። ዎ፣ ኣነ እየ ጌገኛ። ጌገኛ ወይ? መን ዶ ካብ ገዛ ክውጽእ ኢልኪ እዩ? ሕጂ ከምዚ ብቆጸራ ገይሮም ኮለል ዘብልዎም፣ ንሕና ከኣ መሬት ኣብሪህና ነዚ ሕማም ኣሊና ኢና እዛ ጉዳይ ንሪኣ። ዋ። ወይ? ኣንቱም ኣባ ዮሃንስ፣ ኣነስ ገለ ፍታሕ እንተናደና ኢለ እየ መጽየ። ደሓን፣ እሞ ከመይ ጌርና ሕጂ ፍታሕ ከነምጽእ? ኩሉ ሕማም ኣሊና መሬት ኣብሪህና ቀስ ጌርና ክንፍትሻ ኢና እዛ ጉዳይ እዛ ጓለይ። ሕራይ ደሓን፣ ደሓን በሉ ኣባ ዮሃንስ። ብሩኽ መዓልቲ ከይደ በሉ። ሕራይ። ሰሚዕኪ ኣለኺ? ሽመይ ከኣ ጠፊእካ ምሽ? ሽም እኮ ኣለኒ። ከም ዝነበረኪ ዝፈልጥ እየ። ግን ሓዳር ከምዚ ኢልካ ክውጻእ ስለ ዘይክእል ስድራ ክጸውዕ ወይ ክንዘራረብ ወይ ሓዲእ ክንገብር። እቲ ዘይጠዓሞ ስድርኡ ጸውዕ። እሞ ጥዒምኪ ድዩ ዘሎ? ጥዒምንዋ፣ ክንደይ እኳ። ካብ ቆይቂ፣ ካብ ጸርፊ እኮ እየ ተናጊፈ ዘለኹ። እሞ ይጽውዕን ኢኺ? ኣይጽውዕን እየ፣ ነጊረካ እኮ እየ። ዘይጠዓሞ ዝመረሮ ስድርኡ ጸውዕ። እምባእ! እወ! ኣንታ ሓንስ፣ እዞም ቆልዑ እንታይ ኢና ንገብሮም? እቲ ሰብኣይ ጓልካ እኮ ደዊሉ ነይሩ። ኣንታ ስቕ እንዶ በል። ከምዛ ቆጸራ ገይሮም ላል ዘብልዎም ንሕና ኸኣ ላል ክነብሎም ኢና። ስቕ ጥራይ በል። እዋእ። እሞ ከይቋየቑ እሞ ከይተሃራረሙ እኮ እየ ፈሪሀ። እሞ ሕለፋ። ኪድ ናብታ ገዝኦም ኣብኣ ክትረኽባ ኢኻ። ወ፣ ክንደይ ዕድመ ዲኻ ጌርካ ዘለኻ? ክንደይ ዓመትካ? እዋእ። ጽባሕ ሰንበት ደኣ 71 መልእ ኣለኹ። እዋ፣ ኣንታ መዓልቱ ከይተረፈ ኸኣ ሒዝካዮ። እሞ ብዛዕባ ኪሎ ሜትር ናይ ዓሰብ ቡሬ ድዩ ዝዕለል ዘሎ 71 ትብል? ኣብ ሬድዮን ቴሌቪዥንን እንታይ ድዩ ዝበሃል ዘሎ? ነየናይ ኢኻ እንታ ብዛዕባ ምንታይ ኢኻ? ኣንታ መታን ታሪኽ ከይነዘንቱ፣ ጽንጽዋይ ናይ ኣቦታት ከይንነግር፣ ሽማግለ ኮይንና ከይነመርዑን ከይነደርዑን እኮ እዩ እዚ ሕማም ኣንጻርና ተላዒሉ ዘሎ። ኣንታ ሃንስ እንታይ እዩ ጉድ እንድዩ ተረኺቡ እሞ ነዚ ሕማም እዚ እንታይ ኢና ክንገብሮ? እንታይ ኢና ክንገብሮ? ወረ እንታይ ኢና ክንገብሮ? ስማዕ ረዘነ፣ እዚ ሰብ ብነብሱ ተፈላልዩ ከሎሲ ንሕና ኣይንፈላልዮን ኢና እብለካ ኣለኹ። እዞም ቆልዑ ኸኣ ንዓና ከጉህዩ ኢሎም እዮም ኛኽ ዝበሃሉ ዘለዉ እምበር ክፋተዉ ጉዳም እዮም። ኣንታ ሃንስ ሓቅኻ እኮ ኢኻ። ኣንታ ንስኻ እኮ ሊቕ ኢኻ። እዋ። ኣንታ ረዘነ፣ ስቕ ኢለ እንድየ ነታ ጓለይ ዝሪኣ። ዓይኒ ዓይኒ እያ ትጥምተልካ፣ ትፈትዎ እያ እብለካ ኣለኹ። ይፋቐሩ እኮ እዮም፣ ትፈትዎ እያ እብለካ ኣለኹ። እቲ ወዲ ኸኣ ስቕ ኢለ ተረኣኽዎ ኸኣ ጎቦ ገይሩ ይጥምታ። እወ። ኣንታ ፋተዉ እዮም። እሞ እንታይ ደኣ ሓይሽ፣ ስቕ ምባል ሓይሽ? እወ፣ ስቕ ንበል እብለካ። ኣፍና ሒዝና ጥራይ ስቕ ንበል። ባዕሎም ይፋተዉ። እታ ልብታቶምሲ ይፋለጡ እዮም እብለካ ኣለኹ። ባዕሎም እንድዮም ተራኺቦም ካብ ፈለማ። በል ደልየ ይኹን ሕራይ እስኪ ዓቕሊ ጌርና ኸኣ ንርኣዮ። እዩ ተደና፣ ከመይ ሓዲርካ? እዩ ተኸብራ። በቃ ኣብዚ ኮፍ ምባል ሓይሽ። ብነብስኹም ንዓና ክተድክሙን ክተህልኹን ኢልኩም ኢኹም እምበር ትፋተዉ ኢኹም። ክብራ ብሕሉፍ እንደይ ትዛረቢ። ትቡኣ ኸ እንታይ ኢሉ? በዓል ኣዴኹም ፍለጡ ድዩ ኢሉና? ኖ ኖ፣ ከምኡ ኣይኮነን ኢሉ። ኣነ ካብ ገዛ ኣይወፅእን እየ፣ እፈርሕ እየ ኢሉ። ኣቲ ዓይነት ሕማም መጺና። ዓበይቲ እኳ ኮይፎም ክሞቱ ደልዮም። ዳሕራይ ከኣ ብዘይብኦም ከኣ ዝኸውን ነገር የለን። እምበር ስቕ ኢልካ ደኣ ሓዳር ደኣ በጣዕሚ ሰበልናያ እንዶ ብኣና ከይጅመር እምበር። ቧ። ሓዳርኩም ከይበተንኩም ስቕ ተበልኩም እሞ ሓዳር ክቡር ዶ ኣይኮነን? ብነብስኹም ከኣ ትፋተዉ ኢኹም። ኣንቲ እዚኣ ፈለጥክያን ኩሉ ነገራታ። ኣላፋቻ እኳ እዩ ኩሉ ስራሕ። ትማሊ ኸኣ ጸባቢቓ ገለ መለ እንድያ ንዓይ ከተሳ። ኣነኸ ወይከ ዘበት። ገለ ሽዑ ተቖናኒና ምስ ረኣኻያስ ደስ ኣይበለትካ? ኣንቲ ኬፍ ደኣ ኬፍ ኣለዋ። ዝፈትዋ በዓልቲ ሓዳረይ ዶ ኣይኮነትን? ግን ተግባራታ ኣንጭዋ ኣይትበትካን ኣንጭዋ ዓመር ሪኢኻ ኩሉ ተግባራታ ከምኡ እዩ። በይና ትቐላሉ፣ በይና ትበልዕ። ትማሊ ሕጂ እንታይ ገይራ? እንቃቑሖ ቀልያ። ንዓይ ከተህርፈኒ ገለ እንዲ ሓሳባ ኣስቅጥ ጎቦ ዓይና ገይራ እናበልዐት። ኣብልዕኒ ክብላ ድየ ወላ ጠምየ ከለኹ? ምት፣ ምት፣ ምት ትፈልጢ ዲኺ? ምት! ኣይ። ገለስ ክትገብሩ ኣለኩም። ሰሚዕኻ? እዛ ልብኻ ሕጂ ንባዕላ ገለ ትዛረብ ትህሉ እያ። ትፈትዋ ደኣ ትፈትዋ እንዲኻ? ኣላ ድያ ገዛ ሕጂ? ኣብኡ ገለ መለ ተቐላሉ ትህሉ ደይ ብድሕረይ ይጥዕማ። ኣርክበኒ በል ንዓናይ ዳኒ ሓወይ። ኣርክበኒ፣ ኣርክበኒ በል ንዓናይ። እንታይ እያ እዚኣ በበይኑ ሓሳባ? ንሕና ብዛዕባ እግሪ ንዛረብ፣ ንሳ ኸኣ ብዛዕባ ልቢ ትብል። ኣነ ኣብዚ ንዓኹም ክብል ንፋስን ቁርን ክህረም እሞ ድማ ድን ዘይሰልጠኒ። ስቕ ኢለ ኣነ ሸንኮለል ድብል ዘለኹ እምበር ንስኹምስ ትፋተዉ ኢኹም። እውይ፣ ሓቅኺ ኢኺ ትኽብራይ። ኣድኪምናኪ ምሽ? እዋ፣ እንተ ደሊኹም ከምዚ ናይ ቆልዓ ኣጉዳ ኣጉዳ ደይትጻወቱ። ምስ ተባኣስኩም ከኣ ተፍርስዎ። እንድሕር ከምኡ ኮይኑ ከኣ ሽማግለ ስኢንና ኢልኩም ተዓረቑ። እሞ ሕጂ እቲ ቦይሲ ካን ኣቕቢጹ ድዩ? ኣነ እንዳተሸገርኩ ስቕ ኢሉ ይርእየኒ ኣሎ። ተሸጊርኪ ዲኺ? ዋ፣ እባ ደኣ ተደሲተ ኣለኹ። በጃኺ ኢለኪ ስቕ በልና ሳራ። ኣቦይ ከምዚ ኮይነ ዶ? ዳኒ ከምዚ ገይሩኒ ዶ? እዚ ዶ እንዳበልኪ ቆሎ ጥጥቆ ኣራሪኺ ደይኮንክን ነቦኺ ትነግርዮ? ቆልዓ ዲኺ? እሞ ሕጂ ብሓጺሩሲ ኣይመጽእን እየ፣ ኣየረዳድአኩምን እየ ድዩ ዝብል ዘሎ? ከምኡ ኣይኮነን ኢሉ። እንታይ ደኣ? ኣነ ምስዚ ዘለኒ ናይ ጸገም ጥዕና ክኸይድ ኣይክእልን እየ። ደሓር ከኣ ሎሚ ሽማግለ ወዲ ሽማግለ እንዳበልካ ምትእኽኻብ ተሪፉ እዩ እዩ ዝበለ። በቃ፣ እሞ ኣነ ኸ እንታይ ይኹን? ኣነስ እንታይ ይኹን? ክሳብ እዚ ሕማም ሓዲኡ ዝኸውን ዓቕሊ ግበሪ። ሎሚ ኸኣ እዚ ሽምግላ ኣይርከብን እዩ ንብለኪ ኣለና። ዋይ፣ ኣቲ ክብራ፣ እሞ ክሳብ ሽዑሲ ኣብ ሓደ ገዛስ ከመይ ኢልና ኢና ክንጸንሕ? እሂ፣ ከይሃርመኪ ዲኺ? እውይ። መራምሲ ተሃራረምኒ ክብሪ ሓፍተይ። ወሲሉኒ እኮ ዘይፈልጥ። እሞ እዚ ባእሲ ኣወንዚፍኩም፣ እዚ ሕማም ሓዲኡ ስጋብ ዘፍልጥ ከም ቀደምኩም ኩኑ። ደሓር ከም ብሓድሽ ፋይልኩም ከፋፊትኩም ከኣ ናብ ነገርኩም ትኣትዉ። ዋእ፣ ናይ ብልብኺ ዲኺ ክብራ? ከምኡ ክግበር ይከኣል ድዩ? ሹር፣ እንታይ ኮይኑ ዘይከኣል? ጥራይ እቲ ናይ ባእስኹም ምዕራፍ ኣበይን ከመይን ከም ዝበጽሐ ክትፈልጥዎን ክትጽሕፍዎን ጥራይ ኣለኩም። ኣቲ ክብራ፣ ካን መጻወቲትካ ሓሲብክንሲ ከወንዝፎ? እዋእ፣ በሊ ስቕ በሊ። ዳኒ እኮ ከይመጸና። እዋእ፣ ባዕልኹም ትፈልጡ ጓለይ። ጉዳ። ኣንቲ ተቐበልያ እባ። ኣንታ እንታይ ኮይና ዘይትቕበለኒ እዛ ቆልዓ? ዘይመጸ ኢላ ድያ ኮርያ? ተፈራረ ድዩ? ኳሕ ብልበለት ለጥያ መድሓኒታ ድዩ ዝበለ ሰብኣይ? ኣንታ ከምዚ ግበሩ፣ ከምዚ ኩኑ፣ ከምዚ ግበሩ ኢልና ምስማዕ ተኣቢናሲ፣ ሕጂ ኣያይ ንዓ፣ ኣቦይ ንዓ፣ ኣያይ ንዓ፣ ኣሞይ ንዒ፣ ዓባየይ ንዒ፣ ዓበይቲ ተረከብቲ ኮይኖም። ሰይ። በሊ፣ ኣብኣ ደኣ ምሳኹም። ኣበይ በሊዑ ማለት ደኣ ኣሎ? ንቐደም በል ተይለካስ ዕደ፣ ዕደ። ክንደይ ኢና ጌርና? ክልተ ሰሙን። እወ ህልኽ ኢሎሞስ። ድልኽ? ኣንታ ደቂስካ ዲኻ ድቃስ ተራኢካ? መጺኻ ዲኻ? ኣንታ እታ ጓለይ እንድያ ቴሌፎን ደዊለላስ ምቕባል ኣብያኒ። እዋእ። እንታይ ፈሊጠላ ሓሪቓ ግዲ ኮይና። እስኪ በል። ኣንታ ስማዕ እንዶ። እቶም ኣብ ወጻእ ዝሞቱ ዘለዉ ሲ ብዕድመ ዝደፍኡ እዮም ኢልካዮም? እህና እዩ ደኣ። እዋይ። ኣንታ ኣብቲ ጎደና ድዮም ኮለል እናበሉ ፈቐደው? ብነብሱ ደኣ። ነዞም ናይ ዕድመ ሰብ ጸጋ ደልዩ። ንዓና። እዋ፣ እሞ ዓለም ኣብኣ ትደያ። እዚ ዓጁዝ ሰብኣይ፣ እዚ ኣረጊት ሰብኣይ እናበልካ ዋዛ ነይርዋ እዩ። ኣንታ ናይ ሕጂ እንደ ግዳ ንግበር። ንዓ ንኺዶም ዞም ቆልዑ። ንዓና ይባ። እዋ፣ ኣንታ ረዘነይ፣ ሶማል ድየ ዝዛረብ ዘለኹ? እዋ፣ ብምንታይ ድየ ከረድኣካ? ወረ ሕጂ ከመይ ኢልካ መጺኻ ከማን የተሓሳስበኒ እዩ ዘሎ። ወይለ። እሞ እዞም ቆልዑ ተባኢሶምሲ ብዘይ ኣቦታቶም ብዘይ ሽማግለ ክፈላለዩ? ነውሪ፣ ነውሪ፣ ነውሪ። ኣንታ እዚ ንወዲ ከምዝን ከማን ኸውን፣ እዚ ሓጢኣትና ዝልክሞም ዘሎ። ኣወ ረዘነይ፣ ንኣምላኽ ኣብ ዘይ ስራሕና እናኣተና ኣጉሂናዮ። ኣጉሂናዮ። ሙሉእ መዓልቲ ማይ ክሃርም ውዒሉ፣ 2 ሚሊ ሊትር ማይ ዘኒቡ እናልካ ብስሪንጋ እናዓቀንካ፣ ኣይ! ካብኡ ዝገደደ ኸኣ፣ 6:58 ጸሓይ ክትበርቕ እያ፣ 7:15 ከኣ ጸሓይ ክትዓርብ እያ እናበልካ ኣብ ዘይ ስራሕኻ ምእታው እኒሄ። ኣብ ስራሕ ኣምላኽ ምእታው ወይ? ኣብ ስራሕ ኣምላኽ። ኣብ ስራሕ ኣምላኽ ወይ? ዋ፣ እሞ ሕጂ ንህለካ ዓለም ብዘይ ሳይንስ ብዘይ ኩማንዲስ ደው ኢላ። ኣንታ ወረ እዛ ዓለም ብዘይ ኣረጋውያንስ እንታይ እያ ክትመስል ኣንታ? ኣንታ እንታይ እያ ክትመስል? እንታይ ክትመስል ደኣ? ከምዚ ርእሰይ ትርእዮ ኣለኻ ብዘይ ጸጉሪ ትተርፍ። ቆልዓ ሰበይቲ ሒዛ ጫቑማቕ ጫቑማቕ ትብል መዋእለ ህጻናት። ስማዕ እስከ። ዓቢ ገረብን ኣይውደቕ፣ ዓቢ ሰብን ኣይምት ተባሂሉ እኮ እዩ ረዘነይ። ሓራ፣ ሓራ፣ ሓራ። ኣንታ፣ ኣንታ፣ ንዓና፣ ንሕና መጻለቲ፣ ንሕና ቀደስቲ፣ ንሕና ተሳለምቲ፣ ንሕና ሰገድቲ ሲ። ንሕና ሓለውቲ ባህሊ፣ ንሕና መራሕቲ መንገዲ፣ ንሕና ኣኽበርቲ ሕጊ፣ ንሕና ሓለውቲ ስነ ምግባር፣ ንሕና ሸምገልቲ፣ ንሕና ዓረቕቲ ሲ። ኣንታ፣ ኣንታ፣ ብኣና፣ ኣንታ ወረ እዛ ዓለም ብዘይ ብኣናስ እንታይ እያ ክትመስል? ወረ እንታይ እያ ክትመስል? ስቕ ኢልካ ከምዚ ቆልዑ ጥራይ ሒዛ ክትተርፍ ኣንታ ቢቲ ቢቶ? ቢቲ ቢቶ። ኦይ። ዓቢ ነቢ እኳ ዝተባህለ። በል፣ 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 በል ንዓናይ ንኺድ እሞ ናብዞም ቆልዑ። እንታይ ኢኹም ኮንኩም ኣደብ ግበሩ። ኣደብ ግበሩ ንበሎ። ክንደይ ግዜ እዩ እሞ ከምኡ ክበሃል? ንሕና ኢና ኣብ መንጎ ንኣትዎም ዘለና እምበር ንሶም ለሚዶሞ እዮም። ይፋቐሩ እዮም እብለካ ኣለኹ። ጥራይ ስቕ ንበል። ኣንታ ሃንስ፣ ኣይ ሕጂ እንዲ ሰብኣይ ጓልካ ክድውለለይ ጸኒሑ። ጽባሕ ንግሆ ከይንጉሂ፣ ንዓናይ፣ ንዓናይ ትስእ። ዘርእዝጊ ኸኣ ኣብቲኣ ጽበየና ኣሎ። ንዓናይ ምሳና ኢለ እየ። ንዓናይ ዳ። ወ፣ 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 ንዓናይ ዳ፣ ንዓናይ፣ ንዓናይ፣ ንዓናይ ዳ። ኣይ፣ ወ። ንዓናይ፣ ነጋ ጫማኻ፣ ኣይ ጥራይ። ወ። ኣትቐይርልና እንዶ። ኣብ እንዳ ጅም ዲኺ ተወሊድኪ? ስቕ ኢልኪ ብኣስ ተርእይና። ዋ፣ ቀስ ደኣ ሞደይ ትብል። ደስ ምሽ ክብሉኻ? ቡን ዶ ክነፍልሕ? ቡን ጥራይ? ዋ፣ ደፋር። ቡን ጥራይ ከኣ ክትብለኒ? እሞ እንቋቑሖ ክቐልወልካ ክንበልዕ። እንቋቑሖ ደኣ በይንኻ እንድዩ ዝብላዕ። ኣብቲ ክሽነ ኣቲኺ በይንኺ ዘይትበልዒ። ዋ! ኣታ ንስኻስ ንበይንኻ ኢኻ። ኣቲ ግና ኮሪኺ ቀኒኺ። ዋ፣ ደይ እሞ ባዕልካ ኢኻ ኮሪኻ። ዋ፣ ንስኺ እምበር ኮሪኺ። ንስኻ እምበር። ኪዲ፣ ተናፋፊሕኪ ቀኒኺሲ። ንስኻ እምበር ተነፊሕካ። ንፉቕ ከ ኣቢለካ ኣነ ደኣ። ኣይ ከማይ። ኣብ ውሽጠይ ገይረያ እምበር ኣይከኣልክዋን። ወይለይ። በዓል ኣባ ዮሃንስ ደኣ መጹ እንድዮም ዘለዉ። ይምጹ፣ ጉዳይና ከኣ ንነግሮም። ጉዳይ የብልኩምን። ከምዚ ዝርእየኩም ዘለኹ፣ ወላ ሓንቲ ጉዳይ የብልኩምን። ተመለሱ ክብሎም እሞ። ዋ፣ ንዕባ ክብራ። ንዓና ጉዳይ የብልናን ድዩ? ጉዳይ የብልናን? ጉዳይ ነይርኩም እምበር። ወይለይ፣ ምሳይ ድዩ ደኣ ጉዳይ ነይርኩም? ዋ፣ ገለ ከይተረድኣና ኣብ ጉዳይ ሓዳርኩምን ፍቕርኹምን ኣቲናኩም ዲና? ኢሂ ሳራ፣ ተዛረቢ። ዋ፣ ኣቲ ክብራይ እንታይ ክኸውን ክወደይ? ንዕ በጃኺ ኢለኪ ኮፍ በሊ፣ ጥዕምቲ ቡን ከስትየኪ። ኮፍ መበሊ። ዋ፣ ምዃኑ ሓቅኹም ኢኹም። ጉዳይ ናይ ሽምግልነት ደንጒናኩም ሓቀይ? ሓቆም እባ እዮም እዞም ሽማግለታት ጉዳይ ናይ ሓዳርን ፍትሕን ነዞም ሰባት ኮለል ከብልዎም። እዋ፣ ናትኩም ስንበይኒ። በሉ ደሓን ኣስትዩና። ኮፍ በሉ ክብራይ። ጥዕምቲ ቡን ከስትየኪ እየ ሕጂ። ዋእ። እንታይ ኣሎ ለካስ? ኩሕሊ ክኸውን። ዋ፣ ኮነ። ብኪሎ ጌርክዮ? ዋ፣ ኪሎ ዘይገበርክዎ? ከጻወተኪ ኢለ። ዋ። ንዑ፣ እተው፣ እተው። እ? ድምፂ ዶ ሰሚዐ ሓቀይ? በዓል ኣባ ዮሃንስ እዮም ድኾኑ። እስከ ጽናሕ፣ ጽናሕ ክርእዮም እየ። በዓል ኣባ ዮሃንስ እንድዮም ደኣ መጺኦም። በዓል ኣባ ዮሃንስ። እንታይ ኢሎም ይገብሩ ደኣ? እሞ፣ ፍቓድ ኣይትግበር። እወ፣ እዞም ደቀይ፣ እንታይ ክንገብር መጺና መስለኩም? ኣቦይ ረዘነ። ኣቤት። መጀመርያ ጉዳይ መምጽኢኹም ኣጀንዳ ዶ ክትነግሩና? ኣጀንዳ? እወ፣ እንታይ ይመስለኩም እዞም ደቀይ? ኣቦይ፣ እንታይ ድዩ መሲሉካ? ዝመስለኒ ትነግርንን ኢኺ ንስኺ። ኣነ እየ ዝመስለኒ ዝነግረኪ። በዛ ግዜ እዚኣ ካብ ገዛ ክንወጽእ ንሕና ዓበይቲ ኣምበይ ምተገበአ። ኣቦ፣ እንታይ ድዩ መሲልካ? ዝመስለኒ ትነግረንን ኢኻ እኮ ኢለካ። ኣይመስለንን እዩ። ብዛዕባ ጉዳይ ጥዕናና ከይተገደስኩም ካብ ገዛ ስለ ዘውጻኹምና፣ እዛ ጉዳይ ግድን ክንፍትሻ ኣለና። እሞ ጉዳይ ዝበሃል ዘይብልና ንሕና? ጉዳይ የብልኩምን? የብልናን ጉዳይ፣ ሕተትዋ እንዶ። ይሄ እዛ ጓለይ፣ ጉዳይ የብልኩምን? እወ፣ ሓቂ እዩ። ጉዳይ ድበሃል የብልና። በስመ ኣብ ወወልድ መንፈስ ቅዱስ። እ? ወይለ። እምበኣር ምስ ፍቕርኹም ኢኹም ንዓና ከተሸግሩ ካብ ገዛ ጸዊዕኹምና። ንሕና ንመስል ጸጉራማት ኣብዚ እዋን እዚ ካብ ገዛና ክንወጽእ ጽቡቕ ነገር እዩ? በሉ፣ ስለ ዘድከምኩምናን ስለ ዘሸገርኩምናን ክንከሰኩም ኢና፣ ክንከሶም ኢና። ረዘነ። ኣቤት። ንዓና ክሽምግሉ ኸኣ ካልኦት ኣረጋውያን ዲኻ ካብ ገዛ ጎሲስካ ናብዚ ከተምጽኦም ደሊኻ ከተወድኦም? ሃንስ፣ ክንሽምግሎም ክንዓርቆም ደይኮንካን ካብ ገዛ ጸዊዕካ ኣምጺኻኒ። ናበይ ኢኻ ሕጂ ንድሕሪት ትምለስ? ወይለ! እንታይ ኢኹም ትዛረቡ ዘለኹም ኣታ? ነዞም ቆልዑ ክንሽምግል መጺናስ ተጠዊና ንዓኻትኩም ክንሽምግል? ዝገርም እኮ እዩ። ኣቦይ ረዘነ፣ ዘመናዊ ኣፈታትሓ ሽግር እዩ መጺኡ ዘሎ ሎሚ። ከመይ ይመስለኩም? ተተፋኒንካ ንነዊሕ ዶ ትጸንሕ የለኻ? ማለተይ ዓቕልኻ ይጸበካ። ከምዚ ናይ ስዋ ኣሊኽካዮ ተበላሊዑ፣ ተበላሊዑ፣ ተበላሊዑ ጽቡቕ ውጽኢት ደምጽእ። ደሓር እቲ ምሒር ምትፍናን ዓቕልኻ ምስ ጸበበካ፣ ቴሌቪዥን ወሊዕኻ ሮማንቲክ ዶ ትርኢ የለኻን? ጉዳይ ፋይል ኣብ ኣብቂዓ። ስለዚ ኣቱም ዓበይቲ ኣይነሸግረኩምን ኢና። ወይለይ ክብራ ጓለ፣ ንስኺ ኸ ብሓዳርኪ ሽግር ኣለኩም ዲዩ ክንሽምግለኩም? ኣነ! ብረቢዮ። ሃንስ! ለዓት ከይሓዝካ ዶ ትኮስ? ጓልካ ኣግዲዓትካ። በሉ ሃየ ንዑናይ። ጉዳም።